مستيات بيتنا مستيات بيتنا نحكي عن مثل إرتران من صغرى استفعل عليه الصحفات تنقص أصل مثلتاتن كعدم محتتاتن حيزا بذكر عيسك برعب إننا ترى الوضع التغرب مدبيا كوفوتي لساني من يوز عطواني هاي سجد عني عبد أحوت ملاخي وخبنا ما سريفتي كما يتمسيو كبرات تخطاتلتي مستيات بيتنا لما مشايت عسرا قنبوت كدتا شحن عسرا حدا نمساخم تسأنح زكاريس كبر أبي مدبنا حجي جمرالو سناي مكتتال ሰነት ኣሜሪካ እቲ ሻብዓይ ወርሒ ሒዙ ዘሎ ተፃብኦ ትግራይ ጠጠው ክብልን መንግስቲ ኤርትራ ወተሃደራቱ ካብቲ ክልል ብቕልጡፍ ከውፅእን ዝሓትት ውሳነ ኣፅዲቑ ኣብቲ ክልል ኣብ ልዕሊ ሰላማውያን ሰባት ተፈፂሞም ዝበሎም ግህሰት ሰብኣዊ መሰላትን ገበናትን ድማ ኣትሪሩ ኮኒኑ እቲ ውሳነ እቲ ኣብ መንጎ ፈደራል መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን ዝነበረ ፖለቲካዊ ቅርሕንቲ ናብ ቁልዕ ኩናት ምምርሑ ቅቡልነት የብሉን ኢሉ እቲ ሰነት ዘውፅኦ ሰነድ ቁፅሪ ኤስኣር97 ኣብ ትግራይ ምስ ዘሎ ህልው ኩነታት ብዝተኣሳሰር 10 መሰረታውያን ነጥብታት ዘርዚሩ ኣሎ መጀመርያ እቲ ሰነት ግጭት ትግራይ ብቕልጡፍ ደው ክብል ክሓትት እንከሎ ኣብ መንጎ መንግስቲ ኢትዮጵያ ህዝባዊ ወያነ ሓርነት ትግራይን ካልኦት ኣብቲ ግጭት ኢዶም ዘእተዉ ኣካላትን ተፃብኦታት ጠጠው ከብሉ ሓቲቱ ብተወሳኺ ኣብ ልዕሊ ሰላማውያን ሰባት ዝበፅሕ መጥቃዕቲ ብምኹናን እቶም ተፃባእቲ ሓይልታት መሰረታዊ ሰብኣዊ መሰላት ክኽብሩ ሰብኣዊ ሓገዛት ክዕንቅፉን ንዝግበሩ ምፅራይ ገበናት ክተሓባበሩን ፀዊዑ ኤርትራ ካብቲ ግጭት ብቕልጡፍ ትውፃእ ዝብል ከዓ ከም ሳልሳይ ኣብ ውሳነ ሓሳብ እቲ ሰነድ ዝሰፈረ ዛዕባ እዩ ብወተሃደራት ኤርትራ ኮነ ብካልኦት ሓይልታት ኣብ ክልል ትግራይ ዝተፈፀመ ግህሰት ሰብኣዊ መሰላት ዝምታ ፆታዊ ዓመፃት ቅትለትን ካልኦት ገበናትን ብትሪ ንኽንኖም ውን ይብል ምምሕዳር ፕረዚደንት ኣሜሪካ ጆ ባይደን ልኡኻቱ ናብ ኢትዮጵያ ብምስዳድ ተፃብኦታት ደው ክብልን ሓይልታት ኤርትራ ካብቲ ክልል ክወፁን ደጋጊሙ ፀውዒት ምቕራቡ ይዝከር ብዘይካዚ ፀሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ ምዕራብ ትግራይ ዝፍፀም ኩነታት ዓሌት ምፅናዓት ብዝብል ዝፀውዖ ኮይኑ ሓይልታት ኣምሓራ ካብቲ ከባቢ ክወፁ ጠሊቡ ነይሩ ኣብ መንጎ ክልላት ኣምሓራን ትግራይን ንነዊሕ ዝፀንሐ ናይ መሬት ይብፅሓኒ ምስሕሓብ ነይሩ ኣብዚ ሕጂ እዋን ሓይልታት ኣምሓራ ሒዞሞ ዘለዎ ከባቢታት ትግራይ ብዝምልከት ብሕገ መንግስታዊ መንገዲ ክሕተት ከም ዘለዎ ሰብ መዚ ክልል ኣምሓራ ንቢቢሲ ገሊፆም ነይሮም መንግስቲ ኣሜሪካ ነቶም ካብ ኣሜሪካ ዝቐረቡ ክስታት ክነፅጎም ምፅንሑን ብፍላይ ኣብ ልዕሊ ሓይልታት ኣምሓራ ዝቐረበ ክሲ ውሽጣዊ ጉዳያት እዩ ክብል ክቃወሞ ፀኒሑ ምስ ህውሓት ዘተ ንምክያድ ቁርብ ከም ዘይኮነ ምግላፅ እውን ይዝከር ሰነት ኣሜሪካ ትማሊ ኣብ ዘሕለፈ ውሳነ ሓሳብ መንግስቲ ኢትዮጵያ ክፍፅሞም ትፅቢት ዝግበሩ 3 ነጥብታት ዘርዚሩ ኣሎ ንሳቶም ከዓ መንግስቲ ንሚኒስትሪ ጉዳያት ወፃኢ ኣሜሪካ ኣንቶኒ ብሊንከን ከምኡ ውን ፕሮግራም ምግቢ ዓለም ብመሰረት ዝኣተወ ቃል ቀረብ ሰብኣዊ ሓገዛት ንምምሕያሽ ጭቡጥ ስጉምቲ ክወስድ ኣለዎ ይብል ኣብ ትግራይ ዝተፈፀሙ ግህሰት ሰብኣዊ መሰላት ከዓ ተሓተቲ ክኾኑ ክገብር ኣለዎ ኢሉ ሰራዊት ኤርትራ ብቕልጡፍን ሙሉእ ብምሉእን ካብ ኢትዮጵያ ንኽወፅእ መንግስቲ ኢትዮጵያ ንኽሓትት እቲ ሰነት ሓቲቱ ብዘይካዚ መንግስቲ ብፖለቲካዊ ኣረኣእኦም ደገፍቲ ብምዃኖም ብሰንኪ መንነቶምን ጋዜጣዊ ፀብፀባቶምን ዝተኣስሩ ክፈትሕን ናይ ዜጋታት ብነፃነት ናይ ምሕሳብ መሰል ክኽብርን ሓቲቱ ኣብ መላእ እቲ ሃገር ኩሎም ሓይልታት ዝሳተፈ ሃገራዊ ዕርቅን ዘተን ክካየድ እውን ጠሊቡ ብኻልእ ወገን ኣብ ትግራይ ኣገልግሎት ኢንተርነት ብምሉእን ብቕልጡፍን ክኽፈት እውን ፀዊዕ ኣሎ ኣብ ትግራይ ኣብ ገለ ከባቢታት ኣገልግሎት ባንክን ስልክን እኳ እንተጀመረ ኢንተርነት ግን ዛጊት ናብ ንቡር ኣይተመልሰን ዘሎ ኣብ ልዕሊቶም ኣብ ቀይዲ ዝርከቡ መራሕትን ኣባላትን ህወሓት ሓይሊ ካብ ምጥቃም ክቕጠብን ብሕጊ ክዳነዩ ክገብርን ድማ ፀዊዑ እቲ ሰነት ሚኒስትሪ ጉዳያት ወፃኢ ኣሜሪካ ሚኒስትሪ ገንዘብ ዩስኣይዲ ምስ ካልኦት ኣብያተ ፅሕፈት ኣሜሪካ ብምትሕብባር መንግስታት ኢትዮጵያን ኤርትራን ከምኡ ውን ህወሓት ተራኺቦም ጎንፂ ደው ንኽብል ሰራዊት ኤርትራ ንኽወፅእ ነዚ ዘጋጠመ ሰብኣዊ ቅልውላው ድማ መፍትሒ ክህብሉ ሓቲቱ
ኣብ መወዳእታ መንግስቲ ኣሜሪካ ምስ ካልኦት ሃገራት ቤት ምክሪ ፀጥታን ዓለማዊ ትካላትን ብምትሕብባር ኣብ ትግራይን ካልኦት ከባቢታት እቲ ሃገርን ንዝለዓሉ ግጭታት መፍትሒ ክህቡ ኣተሓሳሲቡ እዞም ሓሳባት ሓባራዊ መርገፂ ኣባላት እቲ ሰነት ዘንፀባርቑ ኮይኖም መንግስቲ ኣሜሪካ ምስዚ ውሳነ ሓሳብ ዝመሳሰል መርገፂ ከርኢ ፀኒሑ እዩ መንግስቲ ኢትዮጵያ ድሕሪ ዑደት ፍሉይ ልኡኽ ኣሜሪካ ኣብ ልዕሊ መንግስቲ ኣሜሪካ ኣዝዩ ተቆጢዑ ከም ዘሎ በቲ ላዕለዎት ሓለፍቲ ኢትዮጵያ ዘውፅእዎ ዘለዉ ንኣሜሪካ ዘውግዝ ቃላት ምግንዛብ ይከኣል መንግስቲ ኢትዮጵያ ንኣሜሪካ ኣብ ውሽጣዊ ጉዳይ ሃገረይ ጣልቃ ኣይትእተውን ንምባሉ ዘገርም እኳ እንተዘይኮነ ሱዳን ሰፊሕ መሬት ኢትዮጵያ ተቆፃፂራ እናሃለወት ሓይልታት ኤርትራ ዶብ ኢትዮጵያ ሰጊሮም ኣብ ትግራይ ወሃብትን ከላእትን ኮይኖም ኣብ ዘለውሉ እዋን መንግስቲ ኢትዮጵያ ንኣሜሪካ ጥራሕ ኢዱ ምውጥዋጡ ዝውሓጥ ኣይኮነን ጥራሕ ዘይኮነ ስግን ጥርውን እዩ ብዘይካዚ እቲ ንፅባሕ ተወጢኑ ዘሎ ክሳብ ኣብ ፊት ኤምባሲ ኣሜሪካ ኣብ ኣዲስ ኣበባ ባንዴራ ኣሜሪካ እናቃፀልካ ዝግበር ናይ ተቃውሞ ሰልፊ ከዓ ክሳብ ሕጂ ንብዙሓት ዘስደመመ ጉዳይ ኮይኑሎ መስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ፃውዒት ሰላማዊ ሰልፊ ኣብ ከተማ ሚላን ብተበግሶ ምንቅስቓስ ይኣክል ዓዲ ጥልያን ዝተወደበ ሰላማዊ ሰልፊ ኣብ 21 ግንቦት 2021 ኣብ ከተማ ሚላኖ ክካየድ ስለ ዝኾነ ኩልኹም ኣብ መላእ ጥልያን እትነብሩ ቃንዛ ህዝብኹም ዘሕምመኩም ኤርትራውያን ሰብሕልና ክትሳተፍዎን ድምፅኹም ከተስምዑን ፃውዒትና ነቐርብ እዚ ሰላማዊ ሰልፊ እዚ ነቲ ብውሽጡ እንዳነበዐ ደቁስ እዩ ንዘለቦም ነታ ንዓመታት ከርተት እንዳበለት ኣዕብያ ደቃ ዝሰኣነት ኣደም ነቲ ኣብ ዝወልደሉ ዕድመ ኣብ ገደብ ዘይብሉ ሃገራዊ ኣገልግሎት ዕድሚኡ ዝባኽን ዘሎ መንእሰይን መታዓቢትን ነቲ ዕድሚኡ ኣብ እስር ቤት ዝበሊ ዘሎ ኣቦ ኣደ ሓብቲ ሓው ነቲ ኣብ ዘይፈልጦ ኩናት ኣትዩ ዝጥበስ ዘሎ ንእስቱ ሓው ነተን ሰብኡተን ዕድሚኦም ኣብ ኣገልግሎት እንዳበለ ንበይነን ቆልዑ ዘዕብያ ዘለዎ ኣዴታት ነቶም ኣብ ገዛ ተዓፂኦም ሓሚሞም ማይ ዘቐብሎም ዝሰኣኑ ወለዲ ብሓፈሻ ነቲ ሓሳቡ ክገልጥ ዘይከኣለ ኣፉ ዝተዓበሰ ህዝበይ ነቶም ምእንቲ ናፅነት ተቓሊሶም ሰንኪሎም ዝኸፈልዎ ዋጋ ኣብ ቅድሚ ዓይኖም ከንቱ ክኸውን እናረኣዩ ዝሓሩ ዘለዉ ተጋደልትን ካልኦትን ድምፂ ክንኮኖም ዝተወደበ እዩ ስለዚ እምበኣር ኩልኹም ኣብ መላእ ጥልያን ትነብሩ ቃንዛ ህዝብኹም ዘሕመኩም ኤርትራውያን ሰብሕልና ነዚ ሰላማዊ ሰልፊ እዚ ክትሓብርዎ ፃውዒትና ንቕር ሰላማዊ ሰልፊ ዝካየደሉ ዕለት 21 ግንቦት 2021 ካብ ሰዓት 15 ክሳብ ሰዓት 18 ወይ ድማ ካብ ሰዓት 3 ክሳብ ሰዓት 6 ድሕሪ ቀትሪ ኣድራሻ ኮርሶ ሰምፒዮነ ኣንጎሎ ቪያሪቫ ቪላ ሳንት ተበግሶ ምንቅስቓስ ይኣክል ዓዲ ጥልያ ብድሓን ምፁ ታይ ጉዳለካ ኣብኡ ዛዕቢ ጉዳለካ ብጥሙ ዛዕቢ ታይ ጉዳ